ዕዙዝ ሰላምታ ናብጻሕኩም ዝኸበርኩም ተዓዘብቲ፣ ከመይ ትውዕሉ? ንሎሚ ረቡዕ 9 ግንቦት ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኤርምያስ ገብረ ልዑል። ብቐዳምነት ኣርእስታቱ። ኣመሓዳሪ ዞባ ማእከል ምስ ነበርቲ ንኡስ ዞባ በሪኽ ኣብ ትግባረ መደባት ልምዓት ዘትዩ። ኣብ ርሑቕ ከባቢታት ሰሜናዊ ቀይሕ ባሕሪ ንመምሃራን ናይ ሕክምና ስልጠና ተዋሂቡ። ኣብ ሽዕብን ኣቑርደትን ኣብ ምሕያል መደባት ልምዓት ዘተኮረ ርክባት ምስ መንእሰያት ተኻይዱ። ፕሬዚደንት ትራምፕ ሃገሩ ኣብ ስምምዕ ኒውክሌሳዊ መደባት ኢራን ከም ዝወጸት ብወግዒ ኣፍሊጡ። እስራኤል ኣብ ልዕሊ ዕላማታት ሰራዊቱ ደብዳብ ከም ዘካየደት መንግስቲ ሶርያ ከሲሱ። መራሕቲ ጃፓን፣ ደቡብ ኮርያን ቻይናን ኣብ ጉዳይ ሓውሲ ደሴት ኮርያ ዘተኮረ ስሉሳዊ ርክብ ኣካይዶም። ኣመሓዳሪ ዞባ ማእከል ሜጀር ጀነራል ሮመዳን ዑስማን ኣውልያይ ብ7 ግንቦት ምስ ነበርቲ ንኡስ ዞባ በሪኽ ኣብ ትግባረ መደባት ልምዓትን ተራ ሓያል ውዳቤታት ዝውንን ኮማትን ብሰፊሑ ዘትዩ። ኣብቲ ዝምልከቶም ሓለፍትን ኣመሓደርትን ዝተሳተፎ ርክብ ሜጀር ጀነራል ሮመዳን ኣብቲ ዞባ ብዛዕባ ዝሰላሰል ዘሎን ንትግባረ ዝተወጠነን መደባት ልምዓት በብጽላቱ ከከም ቀዳምነታቱን ድሕሪ ምግላጽ፣ ነዚ ንምስማር ዝቖማ ናይ ልምዓት ኮሚቴታት ናብ ምምሕዳራት ከባብን ዓድታትን እናወረዳ ስራሐን የሰላስላ ምህላወን ብምሕባር፣ ንኣድማዕነት ናይቲ መደባት ምሕያል ውዳበታት ህዝቢ መሰረታዊ ምዃኑ ገሊጹ። ሓለፍቲ ክፍልታትን ጨናፍርን ብወገኖም ኣብ ሕርሻ፣ ምዕቃብ ማይን ሓመድን፣ ምስራሕ ምጽጋንን ጽርግያታት፣ ምዕዳል ጤሳን መለሳ መሬትን፣ ኣገልግሎታት ጥዕናን ትምህርትን፣ ከምኡውን ጉዳይ ኣካረይትን ተኻረይትን ብዝምልከት ንዝተሰለሰለ ኣብ መስርሕ ዝርከብን ኣብ መጻኢ ክትግበር ተወጢኑ ዘሎን መብርሂ ሂቦም። ኣብ መዳይ ሕርሻ፣ ተርእዮ ሳጋም ባርኖስ ቀውዒ ንምጥፋእ ሓረስቶት ብመሰረት ዝተዋህቦም ሞያዊ ሓበሬታ ኣብ ግራውቶም ቀጻሊ ኮለላታት ክገብሩ፣ ዕፉንን መሸላን ድማ ተማሕዩ ክቃጸል መምርሒ ተዋሂቡ ከም ዘሎ ተሓቢሩ። ኣብ ንኡስ ዞባ በሪኽ ልዕሊ 51 ሽሕ ህዝቢ ዝነብረለን ኣብ 12 ምምሕዳራት ከባቢ ዝተጠርነፋ 21 ዓድታት ኣለዋ። ኣብ ዞባ ሰሜናዊ ቀይሕ ባሕሪ ካብ ትካላት ጥዕና ምሕድግ ኣብ ዝበለ ርሑቕ ከባቢታት ንዝርከቡ ተምሃሮ ህጹጽ ረድኤት ንምሃብ ዝዓለመ ናይ ሕክምና ስልጠና ን30 መምሃራን ተዋሂቡ። እቲ ካብ ንኡስ ዞባታት ኣፍዓበት፣ ናቕፋ፣ ቅሮራን ኣዶብሓን ዝተዋጽኡ መምሃራን ዝተዋህበ ስልጠና ብቐንዱ ህይወት ንምድሓን ክውሰድ ኣብ ዝግብኦ ስጉምትን ኣገባባትን ከምኡውን ኣተሓሕዛ ህሙም ዘተኮረ እዩ። ሓላፊ ጨንፈር ሚኒስትሪ ትምህርቲ ኣቶ ረሺድ መሓመድ ዑመር ዑስማን ኣብ ዘስምዖ ቃል፣ ጎኒ ጎኒ እቲ ስልጠና ነፍሲ ወከፍ ቤት ትምህርቲ መሰረታዊ መሳርሒታት ሕክምናን መድሃኒትን ከም እተማልኣላ ሓቢሩ። ኣብዚ እዋን ብደረጃ ዞባ ሰሜናዊ ቀይሕ ባሕሪ 120 መምሃራን ተመሳሳሊ ስልጠና ከም ዝቐሰሙ ዝጠቐሰ መምህር ረሺድ፣ ንዝተዋህቦም ንብረት ብጥንቃቐ ክዕቅብዎ ተላብዩ። እዚ ከምዚ ኢሉ እንከሎ፣ ንሓለፍቲ ኣብያተ ትምህርቲ ኣፍዓበት፣ ናቕፋ፣ ኣዶብሓን ቅሮራን ኣብ ምሕያል ትምህርቲ ዘተኮረ ሰሚናር ከም እተኻየደ ወኪል ኤረና ገሊጹ። ኣብ ሽዕብን ኣቑርደትን ኣብ ምሕያል ትምህርትን መደባት ልምዓትን ዘተኮረ ርክባት ምስ መንእሰያት ተኻይዱ። ኣብ ሽዕብ ምስ ተምሃሮ ካልኣይ ደረጃ ኣብ ዝተኻየደ ኣኼባ፣ መንእሰያት ተራሒሎም ንዘሎ ዕድላት ትምህርትን ሞያን ብግቡእ ተጠቒሞም መጻኢኦም ከውሕሱን ንከባቢኦም ብእወታ ክጸልዉን መዘኻኸሪ ቀሪቡ። ኣብ ኣቑርደት ምስ ዝነጥፉ መንእሰያት ሰራሕተኛታት መንግስቲ ኣብ ዝተኻየደ ርክብ ድማ፣ ንተራን ኣበርክቶን ሓያል ውዳበ መንእሰያት ሰራሕተኛታት ኣብ መኸተ ልምዓትን ዘተኮረ ዘተ ከም እተኻየደ ወኪል ኤረና ሓቢሩ። ተሳተፍቲ ኣብ ዝሃብዎ ርእይቶ፣ ኣብ ትምህርቶም ብሉጻትን ተወዳደርትን ኮይኖም ኣብ ምዕዋት ዝሕንጸጹ መደባት ኣበርቲዖም ክነጥፉ ምዃኖም ኣረጋጊጾም። ተቐማጦ ከተማ ናቕፋ ፕሮጀክት ማይ ናብ ዝሰላሰለሉ ዘሎ ሩባ ወግሬት ዝኣቱ 15 ኪሎ ሜተር ናይ ሓመድ ጽርግያ ንማሽነሪታት ዝሓልፍ ንምግባሩ ዝጽግንዎን የስፍሕዎን ከም ዘለዉ ወኪል ኤረና ሓቢሩ። ዘካይድዎ ዘለዉ ወፈራ ነቲ ፕሮጀክት ንምቅልጣፍ ብዘለዎም ጸገም ስተ ጽሩይ ማይ ንምቅላል ዝዓለመ ምዃኑ እቶም ነበርቲ ገሊጾም። ነቲ ስራሕ ዝመርሕ ዘሎ ኣቶ መሓመድ ሓምድ ሳልሕ፣ ነበርቲ ዝተመደበሎም ስራሕ በብጉጅለ ተወዲቦም ይዓምዎ ከም ዘሎ ብምሕባር፣ ምምሕዳር ንኡስ ዞባ ናቕፋ ንዝግበረሎም ናይ ናውቲ ማእቶት ሓገዝ ኣመስጊኑ። ኣብ ዝሓለፈ ሰለስተ ኣዋርሕ ኣብ ዝተፈላለዩ ምምሕዳራት ከባቢታት ንኡስ ዞባ ናቕፋ ኣብ ምስራሕ ዛላታትን ምጽጋን ጽርግያታትን ዘተኮረ ኣድማዒ ወፈራታት ከም እተሰላሰለ ወኪል ኤረና ሓቢሩ። ነበርቲ ከተማ ኣቑርደት በብከባቢኦም ተወዲቦም ዘካይድዎ ወፈራታት ኣብ ምርግጋእ ከባብን ምውሓስ ጥዕናን ዝምስገን ኣስተዋጽኦ ይገብር ከም ዘሎ ተገሊጹ። ንሳቶም ኣብ ዝሃብዎ ሓበሬታ፣ ነቲ ሰሙናዊ ዝካየድ ወፈራታት ምምድማድን ምጽጋንን ዝተባሕጎገ ጽርግያታት፣ ምድፋን ጎዳጉድን ምውጋድ ገረብ ተምሪ ሙሳን ከም ዘጠቓልል ብምጥቃስ፣ ጸገማት መጓዓዝያ ኣብ ምቅላልን ተመሓላለፍቲ ሕማማት ኣብ ምክልኻልን ርኡይ ኣበርክቶ ከም ዘሎ ኣብሪሆም። ሓላፊ ህዝባዊ ጥዕና ኣቶ ዳንኤል ኪዳነ ኣብ ዝሃቦ ሓበሬታ፣ እቲ ወፍሪ ብዕዙዝ ተሳታፍነት ህዝቢ ብኣድማዕነት ይትግበር ከም ዘሎ ጠቒሱ፣ ብደረጃ ንኡስ ዞባ 68 ዓድታት ተጠቀምቲ ዓይኒ ምድሪ ክኾና ምብቅዐን ናቱ ውጽኢት ከም ዝኾነ ኣነጺሩ። ዝኸበርኩም ተዓዘብቲ፣ ቀጺሉ ዝቐርብ ዜና ወጻኢ ሃገራት እዩ። ደጊመ ምክትታልኩም ክትቅጽሉ ብኽብሪ ዕድም። ፕሬዚደንት ዶናልድ ትራምፕ ሃገሩ ካብቲ ኣብ 2015 ዝተበጽሐ ስምምዕ ኒኩሌሳዊ መደባት ኢራን ብወግዒ ከም ዝወጸት ትማሊ 8 ግንቦት ኣብ ዝሃቦ መግለጺ ኣፍሊጡ። እቲ ስምምዕ ንኢራን ኒኩሌሳዊ ኣጽዋር ካብ ምፍራይን ምምዕባልን ዝገትእ ኣይኮነን ብምባል ዝነቐፈ ፕሬዚደንት ትራምፕ፣ ብመሰረት እቲ ስምምዕ ተላዒሉ ዝጸንሐ እገዳታት ዳግም ከም ዝጸንዕን ኪንኡ ከም ዝኸይድን ገሊጹ። እስራኤል፣ ንግስነት ስዑዲ ዓረብን ሕቡራት ኢማራት ዓረብን ዝርከበን ሃገራት ዞባ ማእከላይ ምብራቕ ንውሳነ ትራምፕ ብሓጎስ ክቕበልኦ እንከለዋ፣ ሩስያ፣ ቻይና፣ ኤውሮጳዊ ሕብረትን ኣባላቱን ከምኡውን ቱርኪ ግና ተቓዊመንኦ። ኣባል ሃገራት ኤውሮጳዊ ሕብረት ዝኾና ጀርመን፣ ፈረንሳን ብሪጣንያን ኣብ ዘውጽኦ መግለጺ፣ ውሳነ ምምሕዳር ፕሬዚደንት ትራምፕ ብዘየገድስ ነቲ ስምምዕ ከም ዘኽብርኦ ኣነጺረን ኣለዋ። ምምሕዳር ፕሬዚደንት ትራምፕ ካብቲ ስምምዕ ንምውጻእ ምስ ዝውስን ከቢድ መልሰ ግብሪ ክወሃቦ ምዃኑ ከጠንቅቕ ዝጸንሐ ፕሬዚደንት ኢራን ሓሰን ሩሓኒ ድማ፣ ሃገሩ ምስ ተሪፈን ዘለዋ ኣብቲ ስምምዕ ዝኸተማ ሃገራት ኣብ ዝመጽእ ቀረባ መዓልታት ዝርርብ ከካይድ ምዃና ብምንጻር፣ ነቲ ስምምዕ ንምኽባር ምስ ዝውሰን ድማ ነቲ ስምምዕ ከም እተኽብሮ ኣነጺሩ ኣሎ። ቻይና ብወገና፣ ኣህጉራዊ ማሕበረሰብ ኣብ ጉዳይ እቲ ኒኩለሳዊ ስምምዕ ቅንዕንኡን ቃሉን ክሕሉ ተማሕጺና ኣላ። ሩስያ ድማ ነቲ ስምምዕ ምስ ዝፈርስ ንዞባ ማእከላይ ምብራቕ ካብ ኒኩለሳዊ ኣጽዋር ናጻ ንምግባሩ ንዝካየድ ጻዕሪ ብኣሉታ ዝጸሉ ምዃኑ ከተጠንቅቕ ምጽንሓ ይፍለጥ። እስራኤል ብ8 ግንቦት ኣብ ልዕሊ ዕላማታት ሰራዊቱ ደብዳብ ከም ዘካየደት መንግስቲ ሶርያ ኣብ ዘውጽኦ መግለጺ ከሲሱ። ብመሰረት ኣዘዝቲ ሰራዊት ሶርያ፣ እቲ መጥቃዕቲ ንሸነኽ ደቡብ ካብ ከተማ ደማስቆ ኣብ ልዕሊ ዝርከብ ከባቢታት ከም እተፈጸመ ተፈሊጡ። እንተኾነ ግን፣ በቲ መጥቃዕቲ ኣብ ልዕሊ ህይወት ሰብ ዝወረደ ጉድኣት ከም ዘየለ እቶም ኣዘዝቲ ሰራዊት ንሮይተርስ ኣብ ዝሃቦ መግለጺ ሓቢሮም። ኣገልግሎት ዜና ሳና ናይ ሶርያ፣ ክልተ ካብቲ ካብ እስራኤል ዝተተኮሰ ሚሳይላት ብሓይልታት ኣየር ከም እተበርዓነ ኣቃሊሑ። ብዘይካዚ መጥቃዕቲ ዛጊት ብወገን እስራኤል ዝተዋህበ ዝንጸግ ወይ ዝእመን መግለጺ የለን። ወታደራዊ ህላወ ኢራንን ህዝቡላህ ናይ ሊባኖስን ኣብ ሶርያ ንጸጥታ ኣስጋኢ ምዃኑ ትገልጽ እስራኤል፣ ኣብ ልዕሊ ወታደራዊ ዕላማታት መንግስቲ ሶርያ መጥቃዕቲ ሚሳይልን ደብዳብ ነፈርትን ከተካይድ ምጽንሓ ይፍለጥ። ጃፓን፣ ደቡብ ኮርያን ቻይናን ኒኩለሳዊ መደባት ሰሜን ኮርያ ደው ንምባል ዝካየድ ዘሎ ጻዕርታት ክቕጽል ብ9 ግንቦት ኣብ ከተማ ቶኪዮ ኣብ ዘካየድኦ ስሉሳዊ ርክብ ተሰማሚዐን። ቀዳማይ ሚኒስተር ጃፓን ሺንዞ ኣበ፣ ፕረዚደንት ደቡብ ኮርያ ሙን ጃኢንን ቀዳማይ ሚኒስተር ቻይና ሊ ኬክያንግ ኣብ ዘካየድዎ ዝርርብ፣ ዞባዊ ሓውሲ ደሴት ኮርያ ካብ ህላወ ኒኩለሳዊ ኣጽዋር ናጻ ንምግባር ሓባራዊ ጻዕሪ ከካይዱ ከም እተሰማምዑ ኣብ ዝሃብዎ ሓባራዊ ጋዜጣዊ መግለጺ ኣነጺሮም። ቀዳማይ ሚኒስተር ኣበ፣ ፕረዚደንት ሙን ጃኢን ምስ ሰሜን ኮርያዊ መዘንኡ ተራኺቡ ሃናጺ ጽምዶ ንምክያድ ንዝወሰዶ ተበግሶ ድሕሪ ምምጓስ፣ ሰሜን ኮርያ ኒኩለሳዊ መደባታ ከተቋርጽ ቻይና ንዝተጻወተቶ ተራ ኣመስጊኑ። ብዘይካዚ፣ ሰለስቲኦም መራሕቲ ኣብ ካልእ ኣገዳሲ ዞባዊ ጉዳያትን ኣሜሪካ ኣብ ልዕሊ ቻይናን ጃፓንን ትፈጥሮ ዘላ ቁጠባውን ንግዳውን ጸቕጢ እውን ከም እተዘራረቡ ተገሊጹ። ኣብቲ ዘተ፣ ቀዳማይ ሚኒስተር ቻይና ሊ ኬክያንግ ዞባዊ ነጻ ናይ ንግዲ ስምምዕ ንምፍጣር ዘኽእል ዝርርብ ክካየድ ጸዊዑ ኣሎ። መራሒ ሰሜን ኮርያ ኪም ጆን ኡን ብ7ን 8ን ግንቦት ኣብ ቻይና ናይ ስራሕ ምብጻሕ ብምፍጻም፣ ምስ ፕሬዚደንት ሺ ጂንፒንግ ኣብ ምምዕባል ክልቲኣዊ ዝምድና ዘተኮረ ዝርርብ ከም ዘካየደ ተገሊጹ። ኣብቲ ኣብ ሰሜናዊ ምብራቕ ቻይና ኣብ እትርከብ ከተማ ዳሊን ዝተረኸበ ርክብ፣ ፕሬዚደንት ፒንግ በቲ ኣብ ዝሓለፈ ወርሒ ሚያዝያ ዝተኻየደ ቀዳማይ ናይ ርክብ ክልቲኦም መራሕትን ጉዳይ ሓውሲ ደሴት ኮርያ ኣመዝጊብዎ ዘሎ እወታዊ ምዕባለን ሕጉስ ምዃኑ ብምንጻር፣ ተመሳሳሊ ርክባት ኣብ መጻኢ ክቕጽል ተስፋ ከም ዘለዎ ኣነጺሩ። ፕሬዚደንት ኪም ጆን ኡን ብወገኑ፣ ዝምድና ሃገሩን ቻይናን ከምኡውን ኩነታት ሓውሲ ደሴት ኮርያ ካብ ዝሓለፈ ወርሒ ሚያዝያ እወታዊ ምዕባለ ከም ዘመዝገበ ብምጥቃስ፣ እዚ ዓወታት እዚ ውጽኢት ናይቲ ምስ ፕሬዚደንት ፒንግ ዘካየዶ ታሪኻዊ ርክብ ምዃኑ ሓቢሩ። ሚኒስተር ጉዳያት ወጻኢ ቻይና ዋንግ ዩ ኣብ ዝሓለፈ ሰሙን ኣብ ሰሜን ኮርያ ናይ ክልተ መዓልታት ናይ ስራሕ ምብጻሕ ብምፍጻም፣ ምስ ፕሬዚደንት ኪም ጆንግ ኡንን ቀዳማይ ሚኒስተር ጉዳያት ወጻኢ ብምርኻብ፣ ኣብ ጉዳይ ሓውሲ ደሴት ኮርያን ምዕባለታቱን ዘተኮረ ዝርርብ ከም ዘካየደ ይፍለጥ። ቻይና፣ እቲ ኣብ ዝሓለፈ ወርሒ ሚያዝያ ኣብ መንጎ መራሕቲ ክልቲኤን ኮርያታት ዝተገብረ ርክብን ነቲ ዞባ ካብ ኒኩለሳዊ ህላወ ናጻ ንምግባር ዝዓለመ ዝርርብን ከም እትድግፎን ንምዕዋቱ ብምሉእ ዓቕማ ከም እትሰርሕን ምግላጻ ይፍለጥ። ቻይና ቀንዲ መሻርኽቲ ሰሜን ኮርያ ምዃና ይፍለጥ። ሚኒስተር ጉዳያት ወጻኢ ኣሜሪካ ማይክ ፖምፒዮ ካብ 8 ግንቦት ጀሚሩ ኣብ ሰሜን ኮርያ ናይ ስራሕ ምብጻሕ ይፍጽም ኣሎ። እቲ ሚኒስተር ብዛዕባ እቲ ኣብ መንጎ ፕሬዚደንት ዶናልድ ትራምፕን ፕሬዚደንት ኪም ጆንግ ኡንን ክግበር ተቖጺሩ ዘሎ ርክብን ንዕኡ ዘድሊ ምድላዋትን ምስ ሰበ ስልጣን ሰሜን ኮርያ ክዝቲ ምዃኑ እዩ ዝሕበር ዘሎ። ሚኒስተር ፖምፒዮ ብዘይካዚ ብዛዕባ ጉዳይቶም ኣብ ሰሜን ኮርያ ተኣሲሮም ዘለዉ ኣርባዕተ ኣሜሪካውያን ክዛረብ ምዃኑ ማዕከናት ዜና የቃልሓ ኣለዋ። ታሪኻዊ ተባሂሉ ዝግለጽ ዘሎ ርክብ ፕሬዚደንት ዶናልድ ትራምፕን ፕሬዚደንት ኪም ጆን ኡንን ኣብ መወዳእታ ሰሙን ናይዚ ወርሒ ግንቦት ወይ ፈለማ መዓልታት ናይ ዝመጽእ ወርሒ ሰነ ክካየድ ከም ዝኽእል እዩ ዝእመት። ፕሬዚደንት ትራምፕ ኣብ ዝሓለፈ ቅንያት ኣብ ዝሃቦ መግለጺ፣ ምስ ፕሬዚደንት ኪም ጆን ኡን ዘካይዶ ዕለትን ቦታን ከም እተወሰነ እኳ እንተገለጸ፣ መዓስን ኣበይን ምዃኑ ግን ከም ዘይሓበረ ይፍለጥ። ኣሜሪካ ኣብ ማእከላይ ባሕሪ ካብ ዝርከባ ነፈርቲ ኲናት ዝስከማ ዓርሞሸሽ መራኽብ ኣብ ልዕሊ ኣብ ሶርያ ዝርከብ ዕላማታት ሽበራዊ ጉጅለ ዳዕሽ ደብዳብ ከተካይድ ከም ዝጀመረት ኣፍሊጣ። እዚ ኣካል ናይቲ ብኣሜሪካ ተመሪሑ ኣብ ዞባ ማእከላይ ምብራቕ ኣንጻር ሽበራዊ ምንቅስቓሳት ዝካየድ ዘሎ ወተሃደራዊ ወፍሪ ምዃኑ ዘነጸረ ሚኒስተር ምክልኻል ኣሜሪካ ፔንታጎን፣ ብ3 ግንቦት ኣብ ምብራቓዊ ገማግም ማእከላይ ባሕርን ሶርያን ደብዳብ ነፈርቲ ከም እተኻየደ ገሊጹ። ሓይሊ ባሕሪ ኣሜሪካ ብወገኑ ኣብ ዘውጽኦ መግለጺ፣ እቲ ደብዳብ ነፈርቲ ምስቲ ኣብ ሶርያ ቀጥታ ወተሃደራዊ ወፍሪ ተካይድ ዘላ ሩስያ ብምውሃድ ይካየድ ከም ዘሎ ኣፍሊጡ። ኣሜሪካ፣ ብሪጣንያን ፈረንሳን ኣብ ዝሓለፈ ወርሒ ሚያዝያ ከም መልሰ ግብሪ ናይቲ ሓይልታት መንግስቲ ሶርያ ኣብ ልዕሊ በርጌስ ዜጋታት ፈጺምዎ ዝበልኦ መጥቃዕቲ ቀማዊ ጋዝ ኣብ ልዕሊ ዕላማታት መንግስቲ ሶርያ ደብዳብ ሚሳይል ከም ዘካየዳ ይዝከር። ኣብ ጎኒ መንግስቲ ሶርያ ደው ኢላ እትርከብ ሩስያ ነቲ መጥቃዕቲ ብምቅዋም ኣብ ሶርያ ዝተራቐቐ ቴክኖሎጂ ጸረ ሚሳይል ክትተክል ምዃና ምሕባራ እውን ኣይርሳዕን። እዚ ኣሜሪካ ኣብ ልዕሊ ዕላማታት ዳዕሽ ኣብ ሶርያ ጀሚራቶ ዘላ ወተሃደራዊ ወፍሪ ነቲ ፕሬዚደንት ትራምፕ ሰራዊት ሃገሩ ኣብ ዝሓጸረ ካብ ሶርያ ክወጽእ ምዃኑ ዝሃቦ መግለጺ ዝጻረር ምዃኑ ምስቲ ዞባ ቅርበት ዘለዎም ተንተንቲ ይገልጹ ኣለዉ። ሻውዓይ ዓመቱ ኣቑጺሩ ዘሎ ግጭት ሶርያ ግዳማውያን ሓይልታት ብዝገብሮ ምትእትታው ናብ ዝተሓላለኸ ውድድር ተቐይሩ ከም ዘሎ ዝሓበሩ እቶም ተንተንቲ፣ ኣብ ዝሓጸረ እዋን ክዛዘም ዘሎ ተኽእሎ ጸቢብ ምዃኑ ይእምቱ። ኣብ ዝሓለፈ ቅንያት ኣብ ሰሜናዊ ክፍለ ሃገራት ኡታር ፕራንደሽን ራጃስታንን ናይ ህንዲ ህይወት ልዕሊ 100 ሰባት ዝቐጸፈ ብደሮና ዝተዓብለለ ሕማቕ ኩነታት ኣየር ኣብዚ ሰሙን እዚ እውን ካብ ካልእ ቦታታት ንዋታውን ኣከባብያውን ዕንወት ከም ዘውረደ ተገሊጹ። እዚ ኣስታት 70 ኪሎ ሜተር ኣብ ሰዓት ብዝሕንበብ ንፋስ ዝተሰነየ ሕማቕ ኩነታት ኣየር ብ7 ግንቦት ምሸት ርእሰ ከተማ ኒው ዴልህን ከባቢኣን ኣብ ዝበጽሓሉ ሓያሎ ኣግራብን ኣዕኑድ ኤሌክትሪክን ከም ዝወደቐ ዝሓበሩ ጸብጻባት ሰብ መዚ ሲቪላዊ ድሕነት ናይ ሓደጋ መጠንቀቕታ ብምውጻእ ዜጋታት ኣብ ውሽጢ ኣባይቶም ክጸንሑ ተማሕጺኖም። ቀንዲ ጎደናታት ከተማ ኒው ዴልሂ ብዝወደቐ ኣግራብን ኣዕኑድ ኤሌክትሪክን ንምንቅስቓስ ተሽከርከርቲ ኣሸጋሪ ኮይና ከም ዝወዓለ ዘቃልሓ ማዕከናት ዜና፣ ማሕበረ ቁጠባዊ ንጥፈታት ናይታ ከተማ ተሰናኺሉ ከም ዝወዓለ ሓቢረን። ዝሓለፈ ወርሒ ሚያዝያ ኣብታ ሃገር ብዝተኸስተ ተመሳሳሊ ኩነታት ኣየር ብውሕዱ 19 ሰባት ከም ዝሞቱ ዝዝከሩ ኮይኖም፣ እዚ ናይ ሎሚ ዓመት ተርእዮ ኣብ ዝሓለፈ ቀረባ ዓመታት ካብ ዘጋጠሙ ተመሳሰልቲ ባህርያዊ ሓደጋታት ዝዓበየ ሰብኣውን ንዋታውን ክሳራታት ዘውረደ ምዃኑ ይገልጹ። ዝኸበርኩም ተዓዘብቲ፣ ዜና ኣብዚ ፍጸም። ብሩኽ ናይ ስራሕ መዓልቲ። ሰላም። በዚ ፍልም ሃገራዊ ውድድር ኩዕሶ እግሪ ትሕቲ 20 ዓመት እትሳተፍ ዞባዊት ጋንታ ዓንሰባ ምድላዋታ ኣጻፊፋ። ጽባሕ ምስ ሕሪቲ ጋንታ ዞባ ደቡባዊ ቀይሕ ባሕሪ ፈላሚ ግጥም እተካይድ ሕሪቲ ጋንታ ዞባ ዓንሰባ ትሕቲ 20 ዓመት ንምፍናው ትማሊ 8 ግንቦት ኣብ ዝተኻየደ ስነ ስርዓት ኮሚሽነር ስፖርት ዞባ ዓንሰባ ዝርከብዎም ሓለፍቲ ተረኺቦም ተመሪጾም ዘለዉ ተጻወትቲ ስሞምን ስም ዞባኦምን ካብኡ ሓሊፎም እውን ንሃገሮም ዘስሚ ክኾኑ ብሓያል ዲሲፕሊንን ሞራልን ክጻወቱ ምዒዶም። ኣሰልጠንቲ ብወገኖም ኣብ ዝሓለፈ ሓጺር ናይ ምድላዋት ግዜ ምስ ጸወታታት ዞባዊ ሊግ ተደሚሩ ልምምድ ምክያድ ገለ ጸገማት እኳ እንተነበሮ ብዝተኻእለ መጠን ውህድቲ ጋንታ ኣብ ምስራሕ ኣበርቲዖም ሰሪሖም ከም ዘለዉ ገሊጾም። ተጻወትቲ ብወገኖም ብቕዓቶም ኣንጸባሪቖም ንነብሶምን ሃገሮምን ዘጸውዑ ክኾኑ ዝከኣሎም ከም ዝገብሩ ገሊጾም። እዛ ብኣሰልጠንቲ ቶማስ ኪዳንን ስምኦን ግደን እትስልጥን ሕሪቲ ጋንታ ዞባ ዓንሰባ 19 ተጻወትቲ ዝሓቖፈት እያ። ዞባዊ ሊግ ዞባ ሰሜናዊ ቀይሕ ባሕሪ ዝሓለፈ ሰሙን ኣብ ከተማ ባጽዕ ፈሊሙ። ኣብዚ ንሽዱሽተ ጋንታት ቀዳማይ ዲቪዥን ኩዕሶ እግሪ ከተማ ባጽዕ ዘሳትፍ ዘሎ ዞባዊ ሊግ ላዕለዎት ሓለፍቲ፣ ዕዱማት ኣጋይሽን ቤተሰብ ስፖርትን ኣብ ዝተረኽብሉ ቀዳም 5 ግንቦት ብወግዒ ተኸፊቱ። ኣብቲ ናይ መኽፈቲ ስነ ስርዓት ጸወታ ኣብ መንጎ ሲሚንቶን ሓይሊ ኤሌክትሪክን ተኻይዱ፣ ክልቲኤን ጋንታታት ድማ ብናይ ሓባር ውጽኢት 2 ብ2 ተፈላልየን። ትማሊ ሰንበት 6 ግንቦት ካልኣይ ጸወታ ተኻይዱ ነይሩ። ጋንታት ሓባብን ዶልፊንን ከምኡውን ሓይሊ ባሕርን ቦሊካንን ተጻዊተን። ከም ውጽኢት ናይዚ ድማ ሓባብ ንዶልፊን 2 ብ1 ክስዕራ እንከላ፣ ሓይሊ ባሕሪ ንቦሊካን 2 ብ1 ኣፋንያታ። ሻምፒዮን ግጥማት ኩዕሶ ሰኪዔት ዞባ ማእከል ዓመተ ስፖርት 2016 17 ደንጉዩ ዝሓለፈ ሰንበት ኣብ ሜዳ ቦቸፊል እያ ተዛዚሙ። ኣብዚ ካብ ግዜኡ ዓመት ደንጉዩ ዝተዛዘመ ውድድር ብሓፈሻ ካብ ቀዳማይ ክሳብ ሳልሳይ ዲቪዥን 36 ክለባት ተሳቲፈን። ዕዉታት ክለባት ድማ እዘን ዝስዕባ እየን። ኣብ ናይ ደቂ ተባዕትዮ ቀዳመይቲ ዓንበርበብ፣ ካልኣይቲ ሲቲ ሰንተር፣ ኣብ ናይ ደቂ ኣንስትዮ ድማ ቀዳመይቲ መንገዲ ኣየር ኤርትራ፣ ካልኣይቲ ቶከር፣ ሳልሰይቲ ሓሪና። ካብ ካልኣይ ዲቪዥን ደቂ ተባዕትዮ ቀዳመይቲ ኣሰር፣ ካልኣይቲ ዕዳጋ ሓሙስ፣ ሳልሰይቲ ክሪስታል። ካብ ደቂ ኣንስትዮ ቀዳመይቲ ኤርትሮ ጀርመን፣ ካልኣይቲ ተስፋ፣ ሳልሰይቲ ባና። ኣብ ናይ ሳልሳይ ዲቪዥን ደቂ ተባዕትዮ ቀዳመይቲ ኣሰር፣ ካልኣይቲ ዕዳጋ ሓሙስ፣ ሳልሰይቲ ክሪስታል። ብሉጻት ተጻወትቲ ካብ ሳልሳይ ዲቪዥን ደቂ ተባዕትዮ ሴም እስቲፋኖስ ካብ ጋንታ ተካእቲ፣ ካብ ካልኣይ ዲቪዥን ደቂ ተባዕትዮ ድማ ሄኖክ ተኽለ ካብ ሓሬና። ካብ ካልኣይ ዲቪዥን ደቂ ኣንስትዮ ሳብሪን ተኪኤ ካብ ኤርትሮ ጀርመን፣ ካብ ቀዳማይ ዲቪዥን ደቂ ተባዕትዮ ድማ ዓንዶም ኣበበ ካብ ዓንበርበብ፣ ካብ ናይ ደቂ ኣንስትዮ ድማ ዊንታ ተስፋይ ካብ መንገዲ ኣየር ኤርትራ ብምዃን ተሸሊሞም። ብሉጽ ተጻዋታይ ሻምፒዮን 2016-17 ድማ ናይ ዓንበርበብ ዓንዶም ኣበበ ኮይኑ ተሸሊሙ። ዕዉታት ክለባት ስፖርታውያን ዝተዳለወሎም ዋንጫን መዳልያታትን ካብ ኢድ ኮሚሽነር ስፖርት ዞባ ማእከል ኣቶ ክፍለ ኣብርሃን ፕረዚደንት ሃገራዊ ፌደሬሽን ኩዕሶ እግሪ ኤርትራ፣ ፕረዚደንት ሃገራዊ ፌደሬሽን ኩዕሶ ሰኪዔት ኤርትራ ኢንጂነር ሄኖክ ኣሚንን ካልኦት ናይ ክብሪ ዕዱማትን ተቐቢሎም። ተዓዘብቲ፣ ዕለታዊ ዜና ስፖርት ኣብዚ ተፈጺሙ ኣሎ።